ሰላም፣ ከመይ ትውዕሉ ክቡራት ሰማዕትና? ኣርእስተ ዜናታት ብምቕዳም ንሎሚ ሰኑይ 20 ለካቲት ዝተዳለወ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። መንግስትን ሰልፊ ዴሞክራሲን ንስራሕ ስደተኛታት ዝምልከት ሕግታት ከትርሩ እዮም ተባሂሉ። ዩክሬን ቤተ ሰነድ ኩናት ዘርእስቱ ናይ ፎቶግራፍ ኤግዚቢሽን ትማል ተኸፊቱ። ኣብ ሶደርታሌ ክልተ ምፍንጃራት ተኸሲቶም። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። መንግስትን ሰልፊ ዴሞክራሲን ንዕዮ ስደተኛታት ብዝምልከት ተወሳኺ መምርሒታት ሎሚ ዕላዊ ገይሮም። እዚ መምርሒታት ንቁጽሪ ናይቶም ካብ ኣውሮጳዊ ሕብረት ወጻኢ ትሕት ዝበለ ሞያ ሒዞም ዝመጹ ክውስን፣ ነቶም ልዕል ዝበለ ሞያ ሒዞም ዝመጹ ኸኣ ከም ዝውስኽ ዝገብር እዩ። ሽወደን ልዕሊ ዝኾነ ኣዝዩ ብቑዕን ክኢላውን ዓቕሚ ሰብ የድልያ ኣሎ ክትብል ሚኒስተር ስደተኛታት ማርያ ማልመር ስተነርጋርድ ኣብ ዝሃበቶ ጋዜጣዊ ዋዕላ ገሊጻ ኣላ። ብመሰረት ውዕል ቲቶ ንፍቓድ ስራሕ ዘለዎም ዝወሃብ ዝተሓተ መጠን ደሞዝ ናብ 33,000 ክሮና ኣብ ወርሒ ክብ ክብል ተገይሩ ኣሎ። ይኹን እምበር ብዓርቢ ኣብ ዝተዋህበ ጋዜጣዊ ዋዕላ እቲ ልክዕ መጠን ደሞዝ ገና ከም ዘይተወሰነን ንገለ ስራሓት ከኣ ሕድገታት ክግበር ምዃኑን ተገሊጹ ኣሎ። ዩክሬን ቤተ ሰነድ ኩናት ዘርእስቱ ናይ ፎቶግራፍ ኤግዚቢሽን ትማል ሰንበት ኣብ ስቶክሆልም ተኸፊቱ። ዕላማ እዚ ኤግዚቢሽን መጠነ ሰፊሕ ወራር ሩስያ ኣብ ልዕሊ ዩክሬን ንምቅላዕ እዩ ተባሂሉ ኣሎ። ትማሊ ናብቲ ጋለሪ ኣትየ ኮፍ ኢለ እቲ ስእልታት ኣብ መንደቕ ኣብ ፕሮጀክተርን እንታይ ከም ዝመስል እናረኣኹ ንብዓት ስዒሩኒ ክትብል ኣካያዲት ኤግዚቢሽን ኤሚን ዚያትኖቫ ንሬድዮ ሽወደን ገሊጻ ኣላ። እዚ ኤግዚቢሽን ዝቐርበሉ ጋለሪታት ብምስፋሕ ኣብ 2014 ዝተፈጸመ ጎበጣ ክሪሚያ ብሩስያ ከቃልዕ እዩ ተባሂሉ። ዝሓለፈ ዓርቢ ኣብ ሪቶፐርፕ ሶደርታሌ ክልተ ምፍንጃራት ተኸሲቶም። ኣብዚ ኣብ ሰዓታት ቅድሚ ቀትሪ ዘጋጠመ ሓደጋ ዝኾነ ዝተጎድአ ሰብ የለን። እንተኾነ ኣብቲ ቦታ ኸኣ ምርመራ ይካየድ ኣሎ ተባሂሉ ኣሎ። ኣብ ብረዳንግ ስቶክሆልም ሓደ ሰብኣይ ብጥይት ቆሲሉ ዝተረኽበ ኮይኑ ምስ ዝተሓሓዘ ክልተ ሰባት ኣብ ትሕቲ ቀይዲ ፖሊስ ኣትዮም ኣለዉ፣ ብመሰረት ጸብጻብ ሬድዮ ሽወደን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ መጠነ ሰፊሕ ወራር ሩስያ ኣብ ልዕሊ ዩክሬን ብደረጃ ዓለም ንዘሎ መፍረ ኣጽዋር ክድንፍዕ ከም ዝገበረ ተፈሊጡ። ብተመሳሳሊ ኢንዱስትሪ ኣጽዋር ሽወደን በዚ ጠለብ ተደሪኹ ኣብ ፍርያትን ዓቕሚ ሰብን ወሰኽ ገይሩ ምህላው ኣገልግሎት ዜና ሬድዮ ሽወደን ኣመልኪቱ። ከም መርኣያ ናይዚ ምዕባለ ሃጉንድስ ከምኡውን ኦርንስ ኮልቪስክ ኣብ ሰሙን ሓንቲ ናይ ኩናት ተሽከርካሪት ዘፍሪ ዝነበረ ኣብዚ ሕጂ እዋን መዓልታዊ ሓንቲ ናይ ኩናት ተሽከርካሪት ምፍራይ ጀሚሩ ኣሎ። እዚ እናኾነ ፍርያት ኣጽዋር ሽወደን ምዕባይ ክቕጽል እዩ ክብል ገስጋስ ምክልኻል ሽወደን ዝተባህለ ውድብ ገሊጹ ኣሎ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ሰኑይ 20 ለካቲት ዝተዳለዉ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም።